ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልትና። ቅድመ ትዕዝብቲ ካልኣይቲ መድረኽ ዙር ፈረንሳ 2024 ሒዝና መጺና ኣለና። ሰናይ ምክትታል። ቀዳም 29 ሰነ ብዓወት ፈረንሳዊ ሮማን ባርቴት ተኸፍተ ዙር ፈረንሳ 2024 ሰንበት 30 ሰነ ካብ ኢጣልያ ከይወፀ ካልኣይቲ መድረክ ከሰላስል እዩ። ካብታ ኣስታት 26,000 ነበርቲ ዘለዋ ወደባዊት ከተማ ካስታንቲኮ ትብገስ ካልኣይቲ መድረክ ኣብታ ኣብ ሰሜናዊ ክፋል ሃገረ ኢጣልያ ዞባ ኤሚልዮ ሮማንጋና ዝዓበየት ከተማ ብዓብዪ ኸኣ ርእሰ ከተማ እቲ ዞባ ዝኾነት ቦሎኛ ክዛዘም እዩ። 199.2 ኪሎ ሜትር ድማ ክሽፍን እዩ። እዛ መድረክ ሽሕ እኳ ከም ናይ ቀዳመይቲ መድረክ ፈተንቲ ዓቐበታት ኣለዋ እንተዘይተባሃለ ሽዱሽተ ዓቐበታት ወይ ከዓ ኣብ ማልያ ኣንበሳ ዓቐብ ነጥቢ ዝውስኻ ኩርባታት ግና ሓዚላ ኣላ። ኣብ ሌጣ ጎልጎል ዝብገሱ ተቓደምቲ ክሳብ 70 ኪሎ ሜትር ካብቲ ቅርፂ መሬት ከይወፁ ድሕሪ ምጉዓዝ ቀዳመይቲ ናይ ዓቐብ ካታጎሪ ዘለዋ ኩርባ ንምሕኳር ኣብ ዴ ሞንታቺኒዮ ክበፅሑ እዮም። እዛ ኣብ 255 ሜትሮ ልዕሊ ጽፉፍ ባሕሪ ትርከብ ኩርባ ሓጻር ማለት 2 ኪሎ ሜትር ዝንውሓታ ኮይና 7.2 ሚእታዊት ማእከላይ ገምጋም መጠን ምንቅዕራር ኣለዋ። ካብዛ ቦታ ቀዳሞት ክልተ ተቓደምቲ 2ን 1 ነጥቢ ክወስዱ እዮም። ካብዛ መበል 74 ኪሎ ሜትር ትርከብ ፈላሚቲ ኩርባ ብቁልቁል ሪያሎ ተርሞ ቢሎም ዝሓልፉ ተቓደምቲ ተመሳሳሊት ናይ ዓቐብ መዕየር ዘለዋ ካልኣይቲ ኩርባ ድሕሪ 24 ኪሎ ሜትር ክረኽቡ እዮም። ኮቴ ጋለስተሪና ካልኣይቲ ኩርባ ተደኩናትሉ ዘላ ቦታ ኮይኑ ናይ 255 ሜትሮ ብራኸ ልዕሊ ጽፉፍ ባሕሪ ዘለዎ ቦታ እዩ። ልክዕ ከም ቀዳመይቲ ዓቐብ። ብዘይካዚ ከም ቀዳመይቲ ኩርባ ናይ ሰለስተ ካታጎሪ መዕየር ዘለዋ እዛ ቦታ 1.4 ኪሎ ሜትር ኣብ 10.1 ሚእታዊት ማእከላይ ገምጋም መጠን ምንቅዕራር ትርከብ። ኣሽንኳይ ዶ ነቶም ንዓቐብ ከም ማይ ሰትይዎ ተቓደምቲ ነቶም ናይ ሽኳዮም ኣብ ዓቐብ ዘለሓጥዮም ዝብሉ ተቓደምቲ እውን ክብድሃ ትፅቢት ዘይግበረለን እዘን ዓቐበታት ናብታ ኣብ ማእከል ፀወታ ትርከብ ናይ ኢንተርሚድየት ቅጽበታዊ ውድድር ዘሕልፋ እየን። እዛ ኢንተርሚድየት ኣብ ዶዛ ትበሃል ዓዲ ትርከብ። እዛ ኣካል ቦሎኛ ዝኾነት ዓዲ ኣብ መናድቕ ናይ ህንጻታት ብዘሎ ኣሳእል ፍልጥትን ኣብ ክልተ ዓመታት ፌስቲቫል ቅብኣታት መናድቕ ብምእንጋድ እትዝከርን እትንገድን ዓዲ እያ። እቲ ተሰናድኦ ፌስቲቫል ኣለዉ ዝበሃሉ ካብ ኢጣልያን ካብ ካልኦት ሃገራት ዝመጹ ቀባእቲ ኸኣ ኣብ መናድቕ ገዛውቲ እዛ ዓዲ ተሃኖም ንኸውፅኡ ከም ዝነግድዋ ይሕበር። ብሓፈሻ ዶዛ ሓንቲ ካብተን ዝጸበቓ ዓድታት ሃገረ ኢጣልያ ምዃና ይግለጽ። ኣብዛ ናይ ኢንተርሚድየት ቅጽበታዊ ውድድር ቀዳማይ ዝኣተወ 20 ነጥቢ፣ ካልኣይ 17፣ ሳልሳይ 15፣ ራብዓይ 13፣ ሓምሻይ 11፣ ሻሻይ 10 ነጥቢ ክወስዱ እዮም። ክሳብ መበል 15 ዝኣተዉ እውን በብደረጅኡ ነጥቢ ክቕበሉ እዮም። ቀዳም ኣብ ተኻየድ ቀዳመይቲ መድረክ ኣብ ዝነበረት ኢንተርሚድየት ኣብ መበል 13 ደረጃ ዝኣተወ ቢንያም ግርማይ 3 ነጥቢ ምውሳዱ ይዝከር። ንናይ ነጥቢ ወይ ቀጠልያ ማልያ ዝውድር ክዕወተላ ትፅቢት ዝግበረሉ ቤልጂማዊ ቮላቺስታ የስፐር ፊሊፕሰን ከኣ ታሽዓይ ብምእታው 7 ነጥቢ ወሲዱ ነይሩ። ነዛ ኣብ ካልኣይቲ መድረክ ኣብ ውቅብቲ ዓዲ ዶዛ ተሰሪዓ ዘላ ናይ ሽኳ ውድድር ከኣ እዞም ቮላቺስታታት ነጥቢ ክረብሑላ ብምሕላን ሰሓቢ ቅጽበታዊ ውድድር ከርእዩላ ይግመት። ክሳብ ናይ መወዳእታ 70 ኪሎ ሜትራት ብዘይካተን ቀዲመን ዝሓልፍወን ፎኮስቲ ኩርባታት ዳርጋ ዝበዝሐ ኪሎ ሜትራት ሌጣ ጎልጎል ብምዃኑ ዝበዝሑ ብሓባር ክጓዓዙ ትፅቢት ዝግበረሎም ተቓደምቲ እዛ መድረክ ኣብ መበል 139 ኪሎ ሜትር ሳልሰይቲ ሓጻር ዓቐብ ክረኽቡ እዮም። እዛ ናይ ኣርባዕተ ካታጎሪ ዓቐብ ንውሓታ 1.9 ኪሎ ሜትር ኮይኑ ማእከላይ ገምጋም መጠን ምንቅዕራራ 6.3 ሚእታዊት እዩ። ካብተን ኣቐዲመን ዝነበራ ዓቐብታት ዝፈኾሰት እያ። ኩለን ኣብዛ ውድድር ዘለዋ ሽዱሽተ ናይ ነጥቢ ዓቐበታት ኣዝየን ሓጸርቲ ኮይነን ካብ ዝርካበን እታ ዝነውሐት ግና እታ ኣብ መበል 151.5 ኪሎ ሜትር እትርከብ ናይ 2.8 ኪሎ ሜትር እያ። ዶ ሞንቴ ካልቮ ኣብ ተባህለ ቦታ ትርከብ ራብዐይቲ ዓቐብ እዛ ዕለት 7.7 ሚእታዊት ማእከላይ ገምጋም መጠን ምንቅዕራር ዘለዋ ኣብ 312 ሜትሮ ልዕሊ ጽፉፍ ባሕሪ ትርከብ። ዝበረኸት ቦታ ናይዛ ዕለት ናይ ሰለስተ ካታጎሪ መዕየሪ እውን ኣለዋ። ኣብ ካልኣይቲ ዕለት ዙር ፈረንሳ ዘለዋ ዓቐበታት ብዘይካ ሓንቲ ናይ ኣርባዕተ ካታጎሪ ኩለን ናይ ሰለስተ ካታጎሪ ኮይነን ንቐዳማይ ክልተ ንኻልኣይ ዝኣተወ ኸ ሓንቲ ነጥቢ እየን ዘኽስባ። እታ ዝፈኾሰት ናይ ዓቐብ መለክዕ ዘለዋ ካታጎሪ ኣርባዕተ ኸ ቀዲሙ ንዝረገጻ ቀዳማይ ተቓዳማይ ጥራያ ሓንቲ ነጥቢ ትህብ። ኣብ 266 ሜትሮ ልዕሊ ጽፉፍ ባሕሪ ትርከብ ሓምሸይቲ ዓቐብ ኣብ መበል 168 ኪሎ ሜትር ትብጻሕ እያ። ሓንቲ ካብተን ሓሙሽተ ናይ ሰለስተ ካታጎሪ ዓቐበታት እዛ መድረክ እውን እያ። 1.9 ኪሎ ሜትር ኣብ 10.4 ሚእታዊት ማእከላይ ገምጋም መጠን ምንቅዕራር ድማ ትርከብ። ኣብ ብራኸ እዛ ዓቐብ ትርከብ ናይ ዓቐብ ካታጎሪ ግና ዘይብላ ናይ 5.4 ሚእታዊት ማእከላይ ገምጋምን ናይ 1 ኪሎ ሜትር ንውሓትን ዘለዋ ኩርባ እውን ምስኣ ለጊባ ትርከብ። ካብዛ ቦታ ውድድር ንኽዛዘም 30 ኪሎ ሜትር ተርፎም። ገለ ናይ ምፍንጫል ወይ ምምላቕ ብሬክ ኣወይ ክስተት ከጋጥም ድማ ትፅቢት ይግበር። ኣብ ናይ መወዳእታ ወይ መዛዘሚ ሕንጻጽ ቅድሚ ምብጻሕካ ዘላ ዓቐብ፣ እዛ መድረኽ ኣብ ዴሳን ሉካ ተባህለ ቦታ ዘላ እያ። እዛ ናይ 1.9 ኪሎ ሜተር ንእሽተይ ዓቐብ 10.2 ሚእታዊት ማእከላይ ገምጋም መጠን ምንቅዕራር ዘለዋ እያ። ናይ ሰለስተ ካታጎሪ ብምዃና ኸኣ ከምቲ ልሙድ ንቀዳሞት ክልተ ተቓደምቲ ክልተ ንሓደ ነጥቢ ኣብ ሕሳቦም ክትድምረሎም እያ። ዓቐብ ሳን ሉካ እታ ቀንዲ ዓቐብ ናይታ ኣብ 2019 ተኻየደት ናይ ግዜ ናይ ውልቂ ውድድር ማለት ክሮኖሜተር ጂሮ ኢጣልያ ነይራ። ኣብቲ እዋን ኣብ 10ይቲ መድረኽ ተኻይዳ ነበረት እዛ ናይ ውልቂ ናይ ግዜ ውድድር ስሎቬንያዊ ፕሪሞዝ ሮግሊች ተዓዊትላ ነይሩ። ኣብቲ እዋን ኣብ ጂሮ ኢጣልያ 2019 ናይ ግዜ ናይ ነጥብን ማልያ ዝተዓወተ ፕሪሞዝ ሮግሊች ኣብዚ ናይ ሎሚ ዓመት ዙር ፈረንሳ ይሳተፍ ምህላው ዝፍለጥ እዩ። ኣብ ቀዳመይቲ መድረኽ ካብ ዕዉት ሮማን ባርዴት 5 ካልኢት ጥራይ ድሒሩ ድማ መበል 34 ደረጃ ሒዙ ፈጺሙ ኣሎ። ካብዛ ቅዱስ ቦታ ከም ዝርከበላ እትግለጽ ዓቐብ ሳን ሉካ ተቓደምቲ ኣብ ተረፉ ናይ መወዳእታ 10 ኪሎ ሜተራት ኣብ ቁልቁሎትን ሰጣሕ ጎልጎልን እናተሓምበቡ እዮም ናብ መዛዘሚ ሕንጻጽ ከተማ ቦሎኛ ክበጽሑ። ከምቲ ክግለጽ ጸንሐ ኣብዛ መድረኽ ዘለዋ ሽዱሽተ ኩርባታት ወይ ንኣሽቱ ዓቐበታት ኣሽንኳይ ነቶም ብሉጻት ሓኾርቲ ፒር ክላይምፐርስ ነቶም ናይ ሽኳ ክኢላታት ስፕሪንት ስፔሻሊስት እውን እንተኾነ ክኸብዶም እየን ኢልካ ኣይግመትን። በዚ ኸኣ ምናልባት ዕዉት ምምላቕ ወይ ብሬክ ኣወይ ዝገበሩ ተቓደምቲ እንተዘይተረኺቦምን ዝበዝሑ ተቓደምቲ ብሓባር ኣብ መዛዘሚ ሕንጻጽ እንተበጺሖምን ሰሓቢ ቅጽበታዊ ውድድር ሽኳ ክረአ ትጽቢት ኣሎ። ነዛ መድረኽ ክዕወቱላ ዝኽእሉ ተቓደምቲ ብዙሓት ተገሚቶም እኳ እንተለዉ፣ ከምዚ ዓይነት ቅርጺ መሬት ወይ ካራክተሪስቲክ ዘለዋ መድረኽ ግና ንሻምፒዮን ዓለም 2023 ሆላንዳዊ ማቲዩ ቫንደርፖል ኣዝያ ከም ትሰማማዕ ብዙሓት ተንተንቲ ይገልጹ። ኣብ ናይ ቀዳም መኽፈቲት መድረኽ 18 ደቂቕን 46 ካልኢትን ድሒሩ መበል 88 ዝኣተወ ማቲዮ ቫንደርፖል ቅድሚ ናብ ዙር ፈረንሳ ምምርሑ ዛጊት ኣብዚ ዓመት ሸውዓተ ናይ ሓደ መዓልቲ ክላሲክ ውድድራት ኣካይዱ ነይሩ እዩ። ኣብ ሰለስተ ውድድራት ማለት ኣብ ሳክሶ ክላሲክስ፣ ሮንዶ ቫልደር ቱር ፍላንደርስ ከምኡውን ፓሪስ ሮባክስን ብተኣማኒ ብቕዓት ንድሕሪኡ ዝኣተዎ ተቓዳሚ ብደቃይቕ በሊጹ እዩ ቀዳማይ ኣትዩ። እዛ ናይ ሎሚ ውድድር ወላ እኳ ናይ ሓደ መዓልቲ ኣይትኹን፣ ቅርጺ መሬታ ግና ዳርጋ ከምተን ኣቐዲሙ ተዓወትለን መድረኻት ብምዃና ግና ክዕወተላ ይኽእል እዩ ተባሂሉ ዝለዓለ ናይ ምዕዋት ተኽእሎ ተዋሂቡ ኣሎ። ኣብ ቀዳመይቲ መድረኽ ሳልሳይ ዝኣተወ ዎት ቮን ኣርት ኣብዛ መድረኽ ሕጹይ ኮይኑ ቀሪቡ ኣሎ። ኣከታቲሉ ንሰለስተ ዓመታት ኣብ 2016፣ 2017 ከምኡውን 2018 ሰለስተ ግዜ ናይ UCI ሳይክሊኮ ክሮስ ወርልድ ሻምፒዮን ዝኾነ እዚ ወዲ 29 ዓመት ተቐዳዳማይ ክለብ ቪዝማ ዛጊት ኣብዚ ዓመት ክልተ ግዜ ቀዳማይ ኣትዩ ይርከብ። በዛ ናይ ካልኣይ መድረኽ ዙር ፈረንሳ ኣቢሉ ኸኣ ንሳልሳይ ግዜኡ ቀዳማይ ክኣቱ ተገሚቱ ኣሎ። ንኤርትራውያን ተቓደምቲ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮንን ወዲ ጋንትኦም ዝኾነ ማድስ ፐደርሰን ሻድሸይቲ ናይ መድረኽ ዓወት ከመዝግብ ይኽእል እዩ ተባሂሉ ኣሎ። ኣብዛ ካብ ኮስቶኒኮ ተበጊሳ ኣብ ቦሎኛ ትዛዘም ካልኣይቲ መድረኽ ዙር ፈረንሳ። እዚ ዴንማርካዊ መንእሰይ ዝሓለፈ ወርሒ መጋቢት ንሓደ ካብ ዝዓበዩ ናይ ኮብልስቶንን ናይ ሓደ መዓልትን ውድድራት ዝኾነ ገንት ቨቨልገም ተዓዊትሉ ነይሩ እዩ። ብዘይካ እዞም ሰለስተ ተቓደምቲ ኣባል ኢኒዮስ ግራናዲየርስ ቶማስ ፒድኮክ፣ ኢጣልያዊ ተቓዳሚ EF ኤዱኬሽን ኣልቤርቶ ቤቲያሎ፣ ኣባል UAE ኢማራትስ ታደይ ፖጋቻ፣ ሚካኤል ማቲውስ፣ ክሪስቶፈር ላፖርት፣ ስቴፋን ዊልያምስን ፍሬድ ራይትን ናይ ምዕዋት ተኽእሎ ተዋሂቦም ዘሎ ገለ ካብ ተጠቀስቲ ተቓደምቲ እዮም። ማዕረ ማዕሪኡ ድማ ኤርትራዊ ተቓዳማይ ኢንተርማርች ቢንያም ግርማይ ስሙ ምስኦም ሰፊሩ ይረአ። ኣብ ዝሓለፉ ክልተ ኣዋርሕ ኣብ ናይ ሓደ መዓልቲ ውድድር ኣብ ጀርመን ካልኣይ፣ ኣብ ቤልጁም ከኣ ብተኸታታሊ ቀዳማይን ካልኣይን ደረጃ ዝሓዘ ቢንያም እዛ መድረኽ ክትምችኦ ልዑል ተስፋ ንገብረሉ። ከምቲ ኣብ ቀዳመይቲ መድረኽ ዝገለጽናዮ፣ ኣብታ መድረኽ ቀስ ኢሉ ሓይሉ ዓቂቡ ዝኣተወ ቢንያም፣ ዋላ እኳ ኣብዛ ናይ ኩርባታት መድረኽ ኣይተዓወት፣ ኣብተን ሙሉእ ብሙሉእ ናይ ሌጣ ጎልጎል መድረኻት ተኣምር ከርእየና ከኣ ትጽቢት ንገብረሉ። ዛጊት በዛ ናይ ቀዳመይቲ መድረኽ ውጽኢት ሮማን ባርዴት ንወዲ ጋንትኡ ሆላንዳዊ ፍራንክ ቫንደር ብሮክ ብኣርባዕተ ካልኢታት በሊጹ ብጫ ማልያ ለቢሱ ኣሎ። እዚ ወዲ 33 ዓመት ተቓዳማይ ንፈለማ ግዜ ብጫ ማልያ ዙር ፈረንሳ ዝለብስ ዘሎ። ናይ ነጥቢ ናይ መንእሰያት ማልያ ወዲ 23 ዓመት ፍራንክ ቫንደር ብሮክስ ክለብሰን እንከሎ፣ ኖርዌጃዊ ዮናስ ኣብርሃምሰን ብ13 ነጥቢ ንማልያ ኣንበሳ ዓቐብ ለቢስዋ ናብዛ ካልኣይቲ መድረኽ ክኣቱ እዩ። ናይ በዓል ባርዴት ጋንታ DSM ፍሪሙሽ ከኣ ብጋንታ ትመርሕ ኣላ። ጽቡቕ ዕድል ንቢንያም ግርማይ። ኣብ ዝመጽእ ትሕዝቶና የራኽበና። በብዘለናዮ ሰላም ንኹልና።